ደጋጊምኪ ድመቒ ከም ሓቂ። ስመይ ቅድስቲ እበሃል። ሕጂ ጓል 23 ዓመት እየ። ኣብ ሓንቲ ንእሽቶ ጸጥታ ዝሰፈና ርግእቲ ከተማ ዝነብር ኮይነ፣ ኣብቲ ቀንዲ ዋና ጎደና ዝርከብ ንእሽቶ እንዳ ባኒ ተቖጺረ እናሰራሕኩ መነባብሮይ ይመርሕ። ኣብቲ እንዳ ባኒ ኬክ እሰርሕ፣ ባኒ እውን እሰርሕ። እቲ ስርሐይ ዋላ እኳ ዝረብሕ ኣታዊ እንተዘይሃለዎ፣ ንኽነብር እኹል ነይሩ እዩ። ካብ ጓል 11 ዓመት ከለኹ እዩ ህይወተይ ክቕየር ዝጀመረ። እታ ማሙቕ ብርሃን ገዛ ዝነበረት ኣደይ ቀስ ብቐስ ብጽኑዕ ሓሚማ ኣብ ዓራት ደቂሳ ክትውዕል ጀመረት። ዋላ ብጽኑዕ ሓሚማ ተዳኺማ እናሃለወት፣ ንዓይ ክምስ ክትብለለይ ትፍትን ነበረት። ኣነ ድማ ድሕሪ ትምህርተይ ወትሩ ኣብ ጎድና ኮፍ ኢለ ኢዳ ሒዘ ኣዕልላ ነይረ። ዋላ እኳ ቀልጢፋ ክትሓዊ ተስፋ ይገብር እንተነበርኩ፣ ግን ኣይሓወየትን። ካብ ዕለታት ሓደ መዓልቲ ንግሆ ናብ ቤት ትምህርቲ ክኸይድ ከም ወትሩ ንኣደይ ይኸይድ ከም ዘለኹ እንክነግራ መልሲ ኣይሃበትንን። ውሽጠይ እናፈርሐ ቀሪበ እንክንቕንቓ ኣዒንታ ከዲና ጸጥ በለት። ደጋጊመ ኣደይ እናበልኩ እንክንቅስቅሳ መልሲ ኣይሃበትንን። እውይ እናበልኩ ካብ ገዛይ ወጽየ። ኣቦይ ካብ ዝሰርሓሉ ቦታ ጸዋዕክዎ። ግና ሮማይ ኣደይ ናብ ዘይትምልሰሉ ዓለም ገይሻ ነበረት። እታ መዓልቲ እቲኣ ኩሉ ግዜ ብኣእምሮይ ኣላ፣ ክርስዓ ኣይክእልን። እቶም ካህናት ሬሳ ኣደይ ተሰኪሞም ካብ ገዛ እንክወጹ ተዓዚመ ከም ዘይጸናሕኩ፣ ካብ ድቃሰይ ከም ዝተበራበርኩ፣ ንተሓዚ ክሳብ ዘጸግም ኣደይ እናበልኩ ወዲቐ ክበኪ ከዕገርግር ጀመርኩ። ህይወተይ ዳግማይ ከም ቀደሙ ከም ዘይከውን ፈሊጠ ነይረ። እቲ ምዉቕ ገዛና ገለ ዝተፈልየ ከቢድ ሃዋሁ ዓሲልዎ፣ ብርሃን ዘይብሉ ስቕታ ዝሰፈኖ ቦታ ኮይኑ ክስምዐኒ ጀመረ። ድምጺ ኣደይ ናፊቐ፣ እቲ ሕቑፋኣ ናፊቐ፣ ኣብቲ ሳሎን ንነዊሕ እዋን ተዓኒደ ደው ምስ በልኩ፣ እንታይ ከም ዝገብር ኣይፈልጥን። ኣቦይ ኣብ ቅድመይ ኣይሓዝንን ነይሩ። ምእንታይ ኢሉ ጽኑዕ ክኸውን ይፍትን ነበረ። ግና ለይቲ ዝደቀስኩ መሲለ ኣብ ዓራት ኮፍ ኢሉ ናብ ናይ ኣደይ ስእሊ እናረኣየ ክነብዕ እሪኦ ነይረ። ዋላ እኳ ንእሽተይ እንተነበርኩ፣ ኣቦይ ቃንዝኡ ክሓብኦ ይፍትን ምንባሩ ግን ይርድኣኒ ነበረ። ድሕሪ ኣደይ ምማታ ኣቦይ ካልእ ሰበይቲ ከየእተወ ንበይኑ ኮይኑ የዕብየኒ። ኣብ ሓንቲ ንእሽቶ ፋብሪካ ንነዊሕ ሰዓታት ናይ ጉልበት ስራሕ እሰርሕ ነበረ። ካብ ስራሕ ደኺሙ መጺኡ መግቢ የዳሉ፣ ኣቑሑት ይሓጽብ፣ ነቲ ገዛ የጽርዮን። ኣብ ትምህርቲ ጥራይ ከተኩር ስለ ዝደለየኒ፣ ሓንቲ ናይ ገዛ ስራሕ ክሕግዞ የፍቅደለይን ነይሩ። ኣብ ትምህርተይ ይሕግዘንን ወትሩ ምሸት ዕዮ ገዛ የሳርሐንን ነይሩ። ገለ መዓልታት ዋላ እኳ ዝደኸመ መስል እንተነበረ፣ ግን ወትሩ ንዓይ ግዜ ይህበኒ። ብኣይ ከም ዝሕበን ድማ ነግረኒ ነይሩ። ንኣቦይ ከሐጉሶ ይደሊ ስለ ዝነበርኩ፣ ጽቡቕ መጻኢ ክህልወኒ ኣብ ትምህርተይ ብብርቱዕ የጽንዕ ነበርኩ። ዓመታት ሓሊፉ፣ ካልኣይ ደረጃ ትምህርተይ ብልዑል ነጥቢ ወዲኤ ናብ ኮለጅ ክኣቱ ከለኹ፣ ኣቦይ ብኣይ ኣዝዩ ተሓጒሱ፣ ሓደስቲ ነገራት ክመሃር፣ ሓደስቲ ሰባት ክላለ ክፈርሕ ከም ዘይብለይ ድማ ምዒድኒ። ናይ ኮለጅ ህይወተይ ናፍቖት ተደሚርዎ፣ ጭንቀት ዝበዝሖ ዋላ እኳ እንተነበረ ግን፣ ይጸልኦ ኣይነበርኩን። ቢዝነስ ኮርስ እናጽናዕኩ፣ ሓደ መዓልቲ ጽቡቕ ስራሕ ክረክብ፣ ኣቦይ ምእንቲ ካብቲ ናይ ጉልበት ስራሕ ከዕርፍ እኹል ገንዘብ ክረክብ እዩ ዕላማይ ነይሩ። ኣብ ኮለጅ ካልኣይ ዓመተይ ምስ ሓዝኩ፣ ሃንደበት ኣቦይ ሓሚሙ። እቲ ሕማም ቀስ ብቐስ እዩ እናገደደ ከይዱ። ፈለማ ስምዒት ድኻም፣ ብድሕሪኡ ናብ ስራሕ ምኻድ ኣቋሪጹ። ግዜኡ ኣብ ዓራት ከሕልፎ ጀመረ። ናብ ሕክምና ብዙሕ ግዜ ተመላሊስና። ግና እቲ ሓኪም ንጹር ሕማም ረኺቡ እዚ ክብለና ኣይከኣለን። ኣቦይ ነብሱ እናቐነሰ ከይዱ። ካብ ዓራት ተንሲኡ ናብ ሽቓቕ ክኸይድ እኳ ዓቕሚ ይስእን ኮነ። ኣቦይ ካብ ዝሓምም ደሓር ኩሉ ግዜ ጭንቀት ይስምዐኒ። ኣእምሮይ ተረጋጊኡ ትምህርቲ ከጽንዕ ኣይከኣልኩን ነይረ። ኣብ ክላስ ኮፍ ኢለ ኣእምሮይ ግና ኣብ ገዛ ምስ ኣቦይ ይኸውን ነይሩ። ነዊሕ ከይጸናሕና ኣቦይ ዘዋህለሎም ገንዘብ ተወድኡ። ኣታዊ ስለ ዘይነበረና ንኮለጅ ዘድልየኒ ብተመሳሳሊ ግዜ ድማ ንኣቦይ ዝኣልየሉ ገንዘብ ኣይነበረንን። ብዙሕ ምሸታት ኣብ መደቀሲየይ ንበይነ ኮይነ በኽየ። ግና ከመይ ገይረ እቲ ጸገም ከም ዝፈትሖ ይፈልጥ ኣይነበርኩን። ድሕሪ ናይ ብዙሕ መዓልታት ሓሳብ ናይ ኮለጅ ትምህርተይ ኣቋሪጸ ስራሕ ክጅምር ኣብ ውሳነ በጻሕኩ። እወ፣ ከቢድ ውሳነ እዩ ነይሩ። ግና ንኽራይ ገዛ፣ ንመግብን ንመድሃኒትን ዘድልየኒ ገንዘብ ዝረኽበሉ ካልእ ኣማራጺ ኣይነበረንን። ንኣቦይ ናይ ኮለጅ ትምህርተይ ከም ዘቋረጽኩ ከይነገርኩ ስራሕ ክደሊ ጀመርኩ። ብዙሕ ኮለል ከይበልኩ ድማ ብሮዝ እትበሃል ዓባይ ሰበይቲ ኣብ ዝውነን ንእሽቶ እንዳ ባኒ ስራሕ ረኺበ ተቖጺረ ይሰርሕ ኣለኹ። ሮዝ ንዓይ ኣዝያ ሕያወይቲ እያ ነይራ። ከመይ ጌርካ ፎርኖ ከም ዝጥቀም፣ ኬክ ከመይ ጌርካ ከም ትሰርሕን ምስ ዓማዊል ከመይ ጌርካ ከም ትዘራረብን ብቐሊል ምሂራትኒ። ኣብ ሓጺር ግዜ እቲ ስራሕ ክኢለዮ ድማ ብስርሐይ ኣዝየ እየ ዝምስገን። ወትሩ ንግሆ ጸሓይ ከይበረቐት ይትንስእ። ንኣቦይ ዝኸውን መግቢ ኣዳልየ፣ ናይ ስራሕ ክዳነይ ተኸዲነ ድማ ናብቲ እንዳ ባኒ እኸይድ። ምሉእ መዓልቲ ክሰርሕ ውዒለ ናብ ገዛ ምስ ተመለስኩ፣ ኣቦይ ክበልዕን ክሰትን፣ መድሓኒት ክወስድን ናብ ሽቓቕ ክኸይድን እሕግዞ ነይረ። ገለ መዓልታት ኣቦይ ኣቐዲሙ ይድቅስ ስለ ዝነበረ፣ ኣብቲ ጸልማት ክሽነ ሻሂ እናሰተኹ ኮፍ እብል ድኻም ይስምዐኒ ነበረ። ግና ነዚ ኩሉ ዝገብሮ ምእንቲ እቲ ትሕቲ ሰብ ሓዲሩ ዘዕበየኒ ኣቦይ ምዃኑ እንክሓስብ ሓጎስን እፎይታን እውን ይስምዐኒ ነበረ። ካብ ዕለታት ሓደ መዓልቲ ኣብ ንግሆ ሓደ ዓሚል ናብ እንዳ ባኒ መጺኡ ሻህን ባንን ኣዘዘኒ። ነቲ ዝኣዘዘኒ ሒዘሉ ምስ መጻእኩ ፍሽኽ ኢሉ ጥዑም ድምጺ ከም ዘለኒ ነገረኒ። ቅድሚ ሕጂ ካብ ዝኾነ ዓሚል ከምዚ ዓይነት ኣድንቖት ሰሚዐ ስለ ዘይፈልጥ፣ ንእሽቶ ሕፍረት እናተሰምዐኒ፣ "የቐንየለይ" ኢለ ኣመስጊነዮ። ናብ ስራሐይ ተመለስኩ። እንታይ ከም ዝኾንኩ ግን ፍሽኽትኡ ቅጅል ይብለኒ ነበረ። ንጽባሒቱ ንግሆ እውን እንደገና መጺኡ ሻሂ ምስ ባኒ ኣዚዝኒ። ግን ከም ትማሊ ከይተዛረበኒ ፍሽኽ ኢሉ ጥራይ ጠመተኒ። ድሕሪኡ ቀልጢፉ ወጺኡ ከደ። ብድሕርዚ ወትሩ ንግሆ ክመጽእ ጀመረ። ኣብቲ ሓጻር ህሞት ብዛዕባ መዓልተይ ስርሐይ ይሓተኒ። ብዛዕባ ህይወቱ ድማ ንኣሽቱ ነገራት የዕልለኒ ነበረ። ንእሽቶ ከሎ ምጉዓዝ፣ ዓድታት ምርኣይ ይፈቱ ከም ዝነበረ ነገረኒ። ስሙ ብሩኽ እዩ ዝበሃል። ወዲ 27 ዓመት ኮይኑ፣ ቀይሕ፣ ሓጺር ቁመቱ፣ ደሓን ዝኾነ ክዳውንቲ ምኽዳን ዘዘውትር፣ ክዛረብ ከሎ ድምጹ ልኡም፣ ፍሽኽትኡ ርጉእ፣ ኣጠማምትኡ ድማ ውሕሉል እዩ ነይሩ። ስለምንታይ ኣይፈለጥኩን፣ ግን ምስኡ ምዕላል ክፈትዎ፣ ከምዚ ንነዊሕ ግዜ ዝፈልጦ ፍኹስ ኢሉ ክስምዐኒ ጀመረ። ኣብ ድሕሪ ቀትሪ፣ እቲ እንዳ ባኒ መብዛሕትኡ ግዜ ዳርጋ ካብ ዓማዊል ጥርሑ ስለ ዝኸውን፣ ብሩኽ ኣብዚ ሰዓት እናመጸ የዕልለኒ ነበረ። ካብ ዕለታት ሓደ መዓልቲ፣ ኣብ ከምዚ ሰዓት ብሩኽ መጺኡ፣ "ካብ ከተማ ወጻኢ ብመኪና ክትዛወር ትደሊ ዶ?" ኢሉ ሓተተኒ። ኣነ ሓሲበዮ ስለ ዘይፈልጥ፣ መልሲ ከይሃብክዎ ስቕ እንክብል፣ ንሱ ክዛረብ ቀጸለ። "ካብ ከተማ ወጻኢ፣ ሓደ ኣብ ጥቓ ሩባ ዝርከብ ጸጥታ ዝሰፈኖ፣ ንኽትርእዮ ባህ ዘብል ቦታ ይፈልጥ እየ። ኩሉ ግዜ እየ ንበይነይ ናብኡ እናኸድኩ ምስ ገዛእ ነብሰይ ግዜ ዘሕልፍ። እቲ ማይ ጽሩይ ስለ ዝኾነ፣ ገለ መዓልታት እውን ይሕምብስ እየ። ኣብ ውሽጢ እቲ ሩባ ኮይንካ፣ እቶም ነዋሕቲ ኣእዋም ክትርእዮም ከለኻ፣ ኣዝዩ ደስ ዘብልን መንፈስካ ዘሐድስን እዩ። ቅድስቲ፣ ንምንታይ ኣብ ናይ ዕረፍቲ ግዜኺ ብመኪና ዘይወስደኪ? እመንኒ፣ ኣዚኺ ክትፈትውዮ" ኢሉ ሕቶ ኣቕረበለይ። ኣብ ፈለማ ብዛዕባ ኣቦይን ስርሐይን ሓሲበ ሕራይ ኣይበልኩን። ግና ከምዚ ምስ መሓዙትካ ዝግበር ቀለልቲ ናይ ሓጎስ ህሞታት ከም ዝናፈቕኩ ተሰምዐኒ። ሕራይ ኢለዮ ድሕሪ ናይ ስራሕ ሰዓታተይ ካብቲ እንዳ ባኒ ወጺእና ብመኪና ተበገስና። እቲ መንገዲ ሜዳ ኮይኑ፣ ጸሓይ ድማ ካብ ሰማይ ትሕት ኢላ በሪቓ ነበረት። ሙቐታ ድማ ኣብ ገጸይ ይስምዐኒ ነበረ። ብሩኽ ኣብታ መኪና ህዱእ ሙዚቃ ወሊዑ፣ ምስቲ ደርፊ ሓቢሩ እናደረፈ ብዙሕ ኣይተዛረበንን። ኩሉ እቲ ህሞት ደስ ዘብል ስለ ዝነበረ፣ ድሕሪ ነዊሕ እዋን ዕረፍቲ ሰላም ዘለዎ መንፈስ ክስምዐኒ ጀመረ። ኣብቲ ብነዋሕቲ ኣግራብ ዝተሸፈነ፣ ድምጺ ኣዕዋፍ ጥራይ ዝስምዕዎ ጸጥ ዝበለ ቦታ በጺሕና። ማኪና ደው ኣቢሉ፣ ናብቲ ጽሩይ ማይ ዝውሕዘሉ ሩባ ብእግርና ክንወርድ ጀመርና። እቲ ሩባ ቀስ ኢሉ ይውሕዝ ነበረ። ኣዕዋፍ ኣብ እቶም ነዋሕቲ ኣእዋም ዓሪፈን ይረኣያ። እቲ ዝሑል ንፋስ ኣብ ቆርበተይ ክትንክፈኒ ከሎ ሰላም፣ ህዱእ መንፈስ ተሰምዐኒ። ብሩኽ ጫማይ ኣብ ሓደ ከውሒ ኣቐሚጡለይ፣ ናብቲ ሩባ መሪሑኒ ምስ ኣተወ፣ ክመጽእ ሓተትክዎ። ማእገረይ ሓፍ እንዳበልኩ ኣይፋልን በልክዎ። "ንዒ ኣይትፍርሒ፣ ኣነ ክሕግዘኪ" በለኒ ፍሽኽ ኢሉ። ክዳነይ ንላዕሊ ሰብሲበ ብሓደ ኢደይ ሒዘ ናብቲ ማይ ሓደ ስጉምቲ ቀረብኩ። ኣዝዩ ቁሪ እዩ ነይሩ። "ቅረቢ ኣጆኺ" በለኒ ብሩኽ ኢዱ ናባይ ዘርጊሑ። ናብ ብሩኽ እናቐረብኩ እቲ ማይ ካብ ብርከይ ንላዕሊ ውሒጥኒ ክወድቕ እንክብል ብሩኽ ኢደይ ሒዙ ኣትረፈኒ። ኢዱ ምዉቕ እዩ ነይሩ። "የቐንየለይ" ኢለ ኣመስጊነዮ ብሕፍረት ድንን በልኩ። ብሩኽ ክሕምብስ እኳ ደልዩ እንተነበረ ግን ኣነ ፍቓደኛ ኣይነበርኩን። ኣብ ደንደስ እቲ ሩባ ኮፍ ኢልና ካብ ዝሓለፈ ርክብና ነዊሕ ኣዕለልና። ብዛዕባ ወለደይ እንክሓተኒ ኣደይ ጌና ንእሽቶ ከለኹ ከም ዝሞተት ነጊረዮ። "ይቕረታ፣ ኣጆኺ" ኢሉ ከም ዝሓዘነ ገሊጹ ቀጺሉ ብዛዕባ ኣቦይ ሓተተኒ። ኣነ ድማ ሓሚሙ ከም ዘሎን ሓገዝ ከም ዘድልዮን ነጊረዮ። "ትፈልጢ ዶ ቅድስቲ፣ ብዙሕ ካብ ዓቕምኺ ንላዕሊ ዝኾነ ነገራት ተሰኪምኪ ትነብሪ ዘለኺ፣ ኣዚኺ ንፍዕቲ ጓል ኢኺ። ኣጆኺ፣ ብሕጂ ድማ ዝደለኽዮ ሓገዝ ክትሓትኒ ትኽእሊ ኢኺ። ኣነ ኣብ ጎንኺ ኣለኹ" ኢሉ ኣተባቢዑኒ። ቅድሚ ሕጂ ዝኾነ ሰብ ከምኡ ኢሉኒ ስለ ዘይፈልጥ፣ ብፍሉይ መንገዲ ከም ዝተራእኹ ኮይኑ ክስምዐኒ ጀመረ። ካብቲ ሩባ ወጺና ናብ ገዛይ ምስ ተመለስኩ ገለ ሓጎስ ተሰምዐኒ። እቲ ምስ ብሩኽ ዘሕለፍክዎ ፍኹስ ዝበለት ህሞት ንብዙሕ መዓልታት እዝክራ ነይረ። ብሩኽ ናብቲ እንዳ ባኒ ምምጻእ ኣየቋረጸን ነይሩ። ሕጂ እውን ካብ መጀመርታ ጠባዩ ኣይተለወጠን። ብልኡማት ኣገባብ ይዛረብ። ድኻም ክስምዓኒ ከሎ ዋዛታት ፈጢሩ እናሰሓቐ ድኻመይ ክርስዖ ገብረኒ። ሓደ ሓደ ግዜ ዕምበባ የምጽአለይ፣ ገለ መዓልታት ድማ ንኣሽቱ ህያባት ይህበኒ ነበረ። ብዛዕባ መዓልቲ፣ ብዛዕባ ኣቦይ፣ ብዛዕባ ስርሐይ ክነግሮ ከለኹ ብሩኽ ጽን ኢሉ ብጥንቃቐ ሰምዐኒ ነይሩ። ክዛረብ ከለኹ ዝጥቀመሉ ዝነበረ ኣገባብ ድማ ፈትዎ ነበርኩ። ኣብ ልዕሊኡ ዝስምዐኒ ዝነበረ ስምዒት እንታይ ዓይነት ምንባሩ ይርድአኒ ኣይነበረን። ግና ኣብ ጥቕኡ ምስ ዝኸውን ገለ ፍሉይ ስምዒት ከም ዝስምዐኒ የረድአኒ ነይሩ። ሓደ ምሸት ከም ወትሩ ናብ ገዛይ እናፋነወኒ ኣብ ጥቓ ገዛይ ምስ በጻሕና ደው ኢልና እናዕለልና ከለና ብሩኽ ዛዕባ እቲ ዕላል ሃንደበት ቀየሮ። ቅድስቲ፣ ካብ ዕለት ናብ ዕለት ንዓኺ ዘለኒ ፍትወት እናበረኸ ይኸይድ ኣሎ። ምናልባት ከይገለጽኩልኪ ከለኹ ሓደ መጺኡ ከይምንጥለኒ እፈርሕ። ኣነ ካብቲ ፈለማ ዝረኣኹኺ መዓልቲ ጀሚረ ኣዝየ እየ ዘፍቅረኪ። ኩሉ ነገርኪ ተቐቢለ ምሳኺ ክነብር ትምኒተይ እዩ ኢሉ ብሩኽ ኣዝዩ ከም ዝፈትወኒ ገሊጹ ናብ ኣዒንተይ ጠሚቱ መልሰይ ተጸበየ። ንውሑዳት ሰከንድታት ስቕ ኢለ ጸኒሐ ንኽሓስበሉ ግዜ ከም ዘድልየኒ ነጊረዮ። ብሩኽ ርእሱ ነቕኒቑ ክጽበየኪ እየ፣ መልስኺ ንልበይ ዝፍውስ ክኸውን ድማ ተስፋ እገብር ኢሉ ከም ወትሩ ሓቒፉ ተሰናቢትኒ ተፈላለና። ናብ ገዛና ምስ ኣተኹ ኣቦይ ኣብ ሶፋ ደቂሱ ጸንሐኒ። ዝተኸደኖ ኮቦርታ ኣስተኻኺለ ሸፊነዮ ኣብ ጎኑ ኮፍ ኢለ ብዛዕባ ብሩኽ ብዛዕባ ህይወተይ ክሓስብ ጀመርኩ። መጻኢየይ እንታይ ከም ዝኸውን ክግምት ኣይከኣልኩን። ኣብ ህይወተይ ገለ ጽቡቕ ነገር ክመጽእ ጥራይ ተስፋ ገበርኩ። ንብሩኽ ናይ ፍቕሩ ሕቶ መልሲ ከይሃብክዎ መዓልታት ይዕዘሩ ነበሩ። ግና ንሱ እናተመላለሰ የሸገረንን። ከም ቀደሙ ሕያዋይን ዕጉስን ኮይኑ እዩ ቀጺሉ። ናይ ፍቕሪ ሕቶ ካብ ዘቕርበለይ ንደሓር ተሰኪፉ ይመስለኒ ናብቲ እንዳ ባኒ መጺኡ ዘዕልለኒ ዝነበረ ኣቋረጾ። ኣብ ጥቓቲ እንዳ ባኒ ዝርከብ መዐሸጊ መኪና ደው ኢሉ ሓደ ሓደ ግዜ ድማ ኣብ ጥቓ ገዛይ ክኣቱ ክወጽእን ብማዕዶ ይርእዮ ነይረ። ብሩኽ ዋላ እኳ ከዕልለኒ እንተተሰከፈ ብርሑቕ ይከታተለኒ ከም ዘሎ ሓሲበ ብፍቕረይ ይጉዳእ ከም ዘሎ ተሰሚዑኒ ቀስ ብቐስ ከደንግጸኒ ጀመረ። ሕቶ ፍቕሩ ክቕበሎ እንክሓስብ ድማ ፍርሒ ወይ ጥርጣረ ኣይተሰምዐንን። እኳ ደኣስ ምስኡ ብሩህ መጻኢ ይረኣየኒ ነበረ። ግና እንታይ ከም ዝኾንኩ ከኣ ሕራይ ክብሎ ይደሊ ኣይነበርኩን። መዓልታት ይጎዩ ነበሩ። ኣብቲ እንዳ ባኒ ክሰርሕ እውዕል። ናብ ገዛይ ተመሊሰ ድራር የዳሉ። ንኣቦይ መድሃኒቱ ይህቦ ነበርኩ። ኣቦይ ዋላ እኳ ጥዕንኡ እንተተመሓየሸ ኣብ ዓራት ምድቃስ ቀኒሱ እውን እምበር ግን መብዛሕትኡ ግዜ ኣብ ገዛ እዩ ዝውዕል። ቀስ ኢሉ ነብሱ ክኢሉ ይንቀሳቐስ፣ ናብ ገዛ ክምለስ ከለኹ ድማ ከዕልለንን ክስሕቕ ይፍትን ነበረ። ግና ጌና ድኻም ይስምዖ ከም ዘሎ ኣብ ገጹ ርኢኻ ምርዳእ ቀሊል ነበረ። ብሩኽ ከም ብሓድሽ እንደገና መዓልታዊ ናብቲ እንዳ ባኒ ክመላለስ ጀመረ። ከም ቀደሙ ብልኡም ብሓልዮት ይዛረበኒ። ብዛዕባ ኣቦይ ውዕሎይ ይሓተኒ ነበረ። ምስ ብሩኽ ምዕላል ይፈትዎን ወትሩ ፍኹስ ዝበለ ስምዒት ከም ዝስምዐኒ ይገብረኒ ነይሩ። ሓደ ምሸት ናብ ገዛይ እናፋነወኒ፣ ቅድስቲ፣ ብዛዕባኺ ኮነ ኣብ ህይወትኪ ዘለዉ ሰባት ይግደስ እየ። ስለዚ ድማ ንኣቦኺ ክሪኦ ክላለዮ ምደለኹ ኢሉ ሓተተኒ። ንተገዳስነቱ ኣብ ውሽጠይ እናድነቕኩ፣ ጽቡቕ እዩ ብሩኽ ሓወይ፣ ግና ንኽሓስብ ግዜ የድልየኒ እዩ በልክዎ ጌና ርግጸኛ ስለ ዘይነበርኩ። ብባህረይ ዝኾነ ነገር ተሃዊኽካ ምውሳን ኣይፈቱን። ሕቶ ፍቕሪ ብሩኽ መልሲ ከይረኸበ ድሮ ገለ ሰሙናት ተቖጺሩ ነበረ። ንሱ ግን ምሳይ ሕጂ እውን ዝያዳ ክፉት ኮይኑ ይቕጽል ነበረ። ወለዱ ኣብ ንእስነቱ ብሞት ከም ዝሰኣነ፣ ዘጸግዖ ናይ ቀረባ ስድራ ቤት ስለ ዘይነበሮ፣ ኣብ ግዜ ቁልዕነቱ ብዙሕ ግዜ ፈቖዶ ዓድታት ኮለል ከም ዝበለ፣ ሕጂ ግና ህይወቱ ኣስተኻኺሉ ርጉእ ህይወት ከም ዝደሊ ኣዕሊሉኒ። ሕሉፍ ታሪኹ ምስ ሰማዕኩ፣ ምሳይ ዘመሳስል ነገር ስለ ዘለዎ ሓጎስ ተሰምዐኒ። ናይ ብሓቂ ምሳይ መጻኢኡ ክሃንጽ ይደሊ ይኸውን ኢለ ሓሰብኩ። ሓደ ሰንበት ብሩኽ እንደገና ንሓጺር ዙረት ብመኪና ገይሩ ካብ ከተማ ወጻኢ ሓንቲ ንእሽቶ ጎቦ ከርእየኒ ወሰደኒ። እቲ ኩነታት ኣየር ህዱእ፣ ሰማይ ድማ ብሩህ ነበረ። ናብቲ ጎቦ ወጺና ኣብ ሓደ ከውሒ ኮፍ ኢልና ነቶም ኣብ ትሕተና ዝነበሩ ኣግራብ እንዳቋመትና ከለና፣ ብሩኽ ናብ ኣዒንተይ እናጠመተ፣ ቅድስተይ፣ ምሳኺ እንክኸውን ዝኽትምናይን ብሕትውናይን ይርስዖ። ኣደ፣ ሓብቲ፣ ቤተሰብ ዝረኸብኩ ኮይኑ ይስምዐኒ። ምሳኺ ድልዱልን ሓቀኛን ዝምድና እየ ዝደሊ። ግና ንስኺ ትደልዪ ኣይትመስልን። ክሳብ ሕጂ ንሕቶ ፍቕረይ መልሲ ኣይሃብክንን" ኢሉ ብሓዘን ከንፈሩ ንኽስ ኣበለ። ብጽሞና ክሰምዖ ከለኹ ኣብ ኣዒንቱ ዝኾነ ሓደጋ ኣይረኣኹን። ዝበለኒ ኩሉ ኣሚነ ተቐቢለዮ። ግድን ድዩ ብኣፈይ ክገልጸልካ ዘለኒ? ኩሉ ተግባራይ እንዶ ተዓዘብ። ኣብ ጎነይ እንክትከውን ውሕስነት እዩ ዝስምዐኒ ኢለ እቲ ናይ ውሽጠይ ስምዒት ተተንባህኩሉ። ሽዑ ብሩኽ ኣዝዩ ተሓጒሱ ሓቖፈኒ። ድሕሪ ሓደ ሰሙን ኣገዳሲ ኮይኑ ስለ ዝተሰምዐኒ ምስ ኣቦይ ከላልዮ ንብሩኽ ናብ ገዛና ወሰድክዎ። ንብሩኽ ሒዘዮ ናብ ገዛ እንክኣቱ ኣቦይ ንብሩኽ ጌና ኣብ ኣፍ ደገ ምስ ረኣዮ ገጹ ተቐየረ። ክምስ ኣይበለን። ወጥሪ ብዝተመልኦ ኣገባብ ይጥምቶ ነበረ። ኩላህና ኣብ ሳሎን ኮፍ ኢልና እናዕለልና ከለና ኣቦይ ንብሩኽ ኣበይ ከም ዝሰርሕ ሓተቶ። ብሩኽ ስርሑ ብግልጺ ገይሩ ኣይነገሮን። ኣብዝን ኣብትን እናበለ ንኣሽቱ ስራሓት ንሰርሕ ኢና ኢሉ ጥራይ ዕፉን ብሽፍኑ ገበሮ። ኣቦይ ንውሕ ዝበለ ሰከንድታት ብኣንክሮ ክጥምቶ ድሕሪ ምጽናሕ፣ "ጌጋ ደኣ ይኽልኣለይ እምበር፣ ቅድሚ ገለ ኣዋርሕ ንስኻ ኣብ ድኳን ርእየካ ኣለኹ። ነቲ ዋና ድኳን ሽጋራ ብልቓሕ ዘይሃብካኒ ኢልካ ትጭድረሉ ኔርካ። ተጋግየ ድየ?" በሎ። "ኣይተጋገኻን፣ ግን መባኣሲና ከምቲ ትብሎ ዘለኻ ዘይኮነስ፣ ዘለቃሕክዎ ገንዘብ ኣይመልስን ስለ ዝበለኒ እየ ኣዝየ ተቖጢዐ ነይረ" ኢሉ ብሩኽ መለሰሉ። ብናይ ክልቲኦም ዕላል ዘይምቹእነት ተሰሚዕኒ ነቲ ዕላል ደው ከብሎ ደልየ። "ኣቦይ ተጋጊኻ ኢኻ ትኸውን፣ ብሩኽ ኣዝዩ ሕያዋይን ህዱእ ሰብን እዩ" በልክዎ። ኣቦይ ክካትዐኒ ኣይደለየን፣ ግና ምስ ብሩኽ ፍቕሪ ብምጅማረይ ደስ ዝበሎ ኣይመስልን ነይሩ። ኣነን ብሩኽን ካብቲ ገዛ ምስ ወጻእና፣ ብሩኽ ኢደይ ሒዙ፣ "ቅድስተይ ከይትጭነቒ፣ ኣቦኺ ኣካቢድዎ እውን ብጌጋ ተረዲእዎ እምበር፣ በቲ መዓልቲ እቲኣ ንእሽቶ ባእሲ ጥራይ እያ ነይራ" ኢሉ ከረጋግኣኒ ተዛረበኒ። ዝምድናይ ድልዱል ክኸውን ስለ ዝደለኹ፣ ኣብ ኣእምሮይ ጥርጣረታት ክዓቢ ስለ ዘይደለኹ፣ ካብ ኣቦይ ንላዕሊ ንብሩኽ ኩሉ ዝበለኒ ክኣምኖ ጀመርኩ። ድሕሪ ገለ ኣዋርሕ ናይ ፍቕሪ ጉዕዞ፣ ሓደ ምሸት ብሩኽ ኣብ ሓደ ሆቴል ወሲዱ ድራር ድሕሪ ምብላዕና፣ ክምርዓዎ ርግእ ብዝበለ ድምጺ ሓተተኒ። መልሲ ክህቦ ዓይኒ ዓይነይ እናጠመተ እውን ተጸበየኒ። ኣብ ፈለማ እቲ ሕቶ ኣዝዩ ከቢድ ኮይኑ ስለ ዝተሰምዐኒ፣ ብቕልጡፍ መልሲ ክህቦ ኣይከኣልኩን። ብዛዕባ ኣቦይ፣ ብዛዕባ ኣብ እንዳ ባኒ ዘሕለፍክዎ ናይ ድኻም መዓልታት፣ ብዛዕባ እቲ ንበይነይ ዘሕለፍክዎም ናይ ንብዓት ምሸታት፣ ብሓፈሻ ብዛዕባ ህይወተይ ሓሰብኩ። ብሩኽ ዕዝምታይ ምስ ነውሖ፣ ኣብ ጠረጴዛ ዝነበረ ኢደይ ሒዙ፣ "ቅድስተይ፣ ብዓቕመይ ክከናኸነኪ ዝበለጸ ህይወት ከንብረኪ እየ፣ በጃኺ ሕራይ በልኒ" ኢሉ ተማሕጸነኒ። እወ፣ ካብቲ ዝነብሮ ዘለኹ ዝሓሸ ህይወት ይደሊ፣ ምቾት ይደሊ፣ መጻምድቲ እውን ባህገይ ስለ ዝነበረ፣ ድሕሪ ደቓይቕ ሕራይ ክምርዓወካ እየ በልክዎ። ንኣቦይ ምስ ብሩኽ ክንምርዖ ምውሳንና ምስ ነገርክዎ፣ ከምቲ ዝተጸበኽዎ ኣይተሓጎሰን። የግዳስ፣ ገጹ እስር ኣቢሉ፣ "ርግጸኛ ዲኺ ጓለይ? ምስኡ ተመሪዕኺ ሕጉስ ህይወት ከም ትነብሪ ሓሲብክሉ ዲኺ?" ኢሉ ሓተተኒ። "እወ ኣቦይ፣ ብሩኽ ከምቲ ትሓስቦ ሕማቕ ሰብ ኣይኮነን። እመነኒ፣ እቲ ልክዕ መናብርተይ እየ ረኺበ" በልክዎ። ኣቦይ ብድሕርዚ ወላ ሓንቲ ክብል ዝደለየ ኣይመስልን። "ከም ዝተመነኽዮ ይኹነልኪ" ኢሉ ጥራይ መረቐኒ። ምስ ብሩኽ ንእሽተይ ውራይ ጌርና ተመርዒና። ብድሕሪኡ ስርሐይን ኣቦይን ገዲፈ ኣብቲ ናብ ከተማ ዝቐረበ ንእሽቶ ገዝኡ ተጠርነፍኩ። ጉዕዞ ሓድሽ ህይወት ሓደ ኢልና ድማ ጀመርናዮ። ኣብ ቅድመይ እንታይ ይጽበየኒ ከም ዘሎ ይፈልጥ ኣይነበርኩን። ግና ኩሉ ነገር ከምቲ ኣብ ፍቕሪ ዝነበርናዮ ርጉእ ኮይኑ ክቕጽል ምዃኑ ተስፋ ነበረኒ። ምስ ብሩኽ ሓዳር ካብ ንጅምር ድሕሪ ገለ ኣዋርሕ ብሩኽ ባህርያቱ ክቀያየር ጀመረ። እቲ ምቕያር ብሓደ ግዜ ዘይኮነስ ቀስ ብቐስ እዩ ነይሩ። ናብ ገዝኡ ኣምስዩ ይመጽእ። ምስ መጸ ድማ ኣይዛረበንን። ኣነ ከዛርቦ እንክፍትን ድማ ገጹ ናብ ካልእ ኣዚሩ ስቕ ይብል ነበረ። ኣብ ስራሕ ደኺሙ ስለ ዝመጽእ እዩ ዝኸውን ኢለ ሓሲበ ውዑይ መግቢ የቕርበሉ። ገዛና ብጽሬት ሒዘ ይጽበዮ። መዓልታት ይዕዘሩ ነይሮም። ብሩኽ ግን ናብ ቀደሙ ኣይተመልሰን። ሓደ ንግሆ ቁርሲ ቀሪበሉ፣ እቲ ቅጫ ቁሩብ ስለ ዝሓረረ፣ "ንምንታይ ተሕርርዮ?" ኢሉ ጨደረለይ። ኣነ ብኹነታቱ ሰንቢደ፣ "ኣብ ስራሕ ዘጋጠመካ ነገር ኣሎ ድዩ ብሩኽ? እንታይ ኢኻ ትኸውን ዘለኻ ለምቅነ?" ኢለ ሓተትክዎ። "የለን" ኢሉ ጥራይ ቁርሲ ከይበልዐ ተሲኡ፣ ነቲ ማዕጾ ብሓይሊ ኣጋጭይዎ ካብ ገዛ ወጺኡ ከደ። ኣብ ክሽነ ኮይነ ኣቑሑት እናሓጸብኩ፣ ብሩኽ ናይ ቀደም ናብቲ ልኡምን ሕያዋይን ባህርያቱ ክምለስ ይምነየ። ካብ ዕለታት ሓደ መዓልቲ ብሩኽ ዘይከም ባህርያቱ ናብ ገዝኡ ከየምሰየ ኣትዩ፣ ክምስምስ እናበለ፣ "ጽባሕ ንዓኺ ዝኸውን ሰርፕራይዝ ኣዳልየልኪ ኣለኹ" ኢሉ ግንባረይ ሰዓመኒ። "ጽባሕ ንግሆ ናብ ሓደ ከተማ ከዛውረኪ እየ፣ ክዳውንቲ ክገዝኣልኪ እየ፣ ምሳሕ ጋቢዘ ክንምለስ ኢና" በለኒ ብሩኽ። ሃንደበት ናብ ናይ ቀደም ባህርያቱ ምምላሱ ተሓጎስኩ። እቲ ዝናፍቖ ዝነበርኩ መዓልቲ ስለ ዝመጸት ድማ እናተሓጎስኩ ቅድሚ ምድቃስና ቦርሳይ ኣዳልየ ክሳብ ዝወግሕ ተሃንጠኹ። ንጽባሒቱ ገስጊስና ኢና ብመኪና ተበጊስና። ድሕሪ ነዊሕ መንገዲ መጀመርታ ገዛውቲ፣ መኪናን ድኳናትን ሓሊፍና ኣብ ሓደ በረኻ በጻሕና። እንታይ ከም ዝኾንኩ ብውሽጠይ እናተረበሽኩ ብፍንስትራ እታ መኪና ናብ ደገ እናረኣኹ፣ "ብሩኽ ኣይንበጽሕን ዲና? ቀሪብና ዶ?" ኢለ ሓተትክዎ። ብሩኽ መዘወሪ መኪና ሒዙ ንቕድሚት እናረኣየ፣ "እወ ወላይ፣ ቀሪብና ኣለና" በለኒ ክምስ እናበለ። ኣብ ሓደ ዝኣረጉ ዓበይቲ መኽዘናት ጥራይ ዝነበርዎ ስፍራ ምስ በጻሕና፣ መኪና ደው ኣበላ። እቲ ቦታ ጸጥ ዝበለ መፍርሒ ስለ ዝነበረ፣ ንምንታይ ኣብዚ ቦታ ደው ከም ዝበልና ንብሩኽ ሓተትክዎ። ብሩኽ ናባይ ከይረኣየ፣ "ጽንሕ ኢሉ ክርድኣኪ እዩ" በለኒ። ዋላ እኳ መልሱ ንዓይ ንጹር ኣይንበር፣ ግን ደጊመ ክሓቶ ኣይደለኹን። ብድሕሪ እዚ ከይጸናሕና፣ ሓንቲ ጸላም ዕጽውቲ መኪና ኣብ ጥቓና ደው በለት። ክልተ ገዘፍቲ ጸሊም መነጸር ዝገበሩ ኣወዳት ማዕጾ ከፊቶም ካብታ ዕጽውቲ መኪና ምስ ወረዱ፣ ናባና ኣንፈቶም ቀረቡ። ብውሽጠይ እናረዓድኩ ንብሩኽ እንታይ ይፍጠር ከም ዘሎ ሓተትክዎ። ግና ንሱ ናብ ቅድሚት እናጠመተ መልሲ ኣይሃበንን። ብኡ ንብኡ እቲ ሓደ ወዲ ኣነ ዝነበርኩሉ ማዕጾ ከፊቱ ካብቲ መኪና ጎቲቱ ኣውጸኒ። እውይ ኢለ ሓገዝ ክሓትት እኳ እንተፈተንኩ፣ ግን ግዜ ኣይሃበንን። እቲ ሓደ ክልተ ኢደይ ኣጥቢቑ ሒዝኒ፣ እቲ ሓደ ድማ ብማስትሽ ገይሩ ኣፈይ ዓበሰኒ። ኣፈይ ተዓቢሱ እንከሎ ናብ ብሩኽ እናጠመትኩ ከድሕነኒ ተማሕጸንክዎ። ግና ንሱ እናጠመተኒ ካብ ኮፍ ዝበሎ ኣይተንቀሳቐሰን። ኣፈይ ተዓቢሱ እንከሎ ንምንታይ ኢለ ሓተትክዎ። ኣብ ዕለት መርዓና ዝመሓሎ ክዝክር ተዛረብክዎ። ግና ድምጸይ ንደገ ወጺኡ ዝስማዕ ኣይነበረን። እቶም ክልተ ኣወዳት ኣንጠልጢሎም ወሲዶምኒ። ናብታ ዕጽውቲ መኪና ብሓይሊ ደፊኦም ምስ ኣእተዉኒ ማዕጾ ዓጸውዎ። ከምልጥ ይፍትን ነይረ፣ ግና ነብሰይ ካብ ምህሳይ ወጻኢ ፋይዳ ኣይነበሮን። እታ መኪና ተበገሰት። ምስክን ኣቦይ ይጽበየኒ ከም ዘሎ ሓሰብኩ። ናይ ቀደም ሰላማዊ ህይወተይ ዘከርኩ። ኣደይ ከይተረፈ ዘኪረያ። ንብሩኽ ምልላየይ ተጠዓስኩ። እንታይ ነይርዎ ምኽሪ ኣቦይ እንተዝሰምዕ ኢለ ክሳብ ንብዓተይ ዝውድእ ነባዕኹ። ድሕሪ ነዊሕ ጉዕዞ እታ መኪና ደው በለት። እቲ ሓደ ወዲ ኣውሪዱ ናብ ሓደ ብርሃን ጸሓይ ዘይኣትዎ ገዛ ኣእተወኒ። "ነብስኺ ከተድሕኒ እንድሕር ደሊኺ ዝተባሃልክዮ ፈጽሚ" ኢሉ እቲ ማስቱሽ ቀንጢጡ ዝተዓብሰ ኣፈይ ከፈተለይ። ኣብቲ ገዛ ውሑዳት ከማይ ዝበላ ኣዝየን ዝተጓሳቖላ ዝመስላ ኣዋልድ ጸንሓኒ። እቶም ኣወዳት ብጥብቂ ስለ ዝሕልዉና ንሓድሕድና ከነዕልል ኣይንኽእልን። ኣብቲ ገዛ ንመን ምዃኑ ከይፈለጥኩ ወጊሑ ክሳብ ዝመሲ ምስተን ኣዋልድ መግቢ ነዳሉ። ብተወሳኺ እንታይ ምዃኑ ዘይፈልጦ ነገር ኣብ ካርቶን ፕላስቲክን ንዕሽግ ነበርና። ንኣቦይ ክድቅስ ክትስእ እዝክሮ። ብድሕረይ መን ይኣልዮ ይህሉ ኢለ እናሓሰብኩ ነብዕ። ካብዚ ገዛ ከመልጥ ይሓስብ ነይረ፣ ግና ዝከኣል ኣይነበረን። ሓደ ሽጉጥ ዝተዓጥቀ ጨካን ዝመስል ገዚፍ ወዲ ኣዒንቱ ንሰከንድታት እውን ይኹን ካባና ኣይኣልየንን። ሓደ መዓልቲ ናብቲ ሓላዊና ቅርብ ኢለ ክሃድም ክሕግዘኒ ብለውሃት ሓተትክዎ። ግና ንሱ ብጽዋገ ጥራይ ጠሚትኒ ካባይ ረሓቐ። ኣብ ዝመጽእ መዓልቲ እውን ተስፋ ከይቆረጽኩ ናብኡ ጽግዕ ኢለ፣ "በጃኻ ስለ ትፈትዎ ኣደኻ፣ ስለ ትፈትዎ ኣቦኻ፣ መድሃኒት ዝወስድ ኣቦይ ኣብ ገዛ ይጽበየኒ ኣሎ። ብድሕረይ ክመውት ጥራይ እዩ ዝኽእል። በጃኻ ስለ ትፈትዎም ሰባት" ኢለ ለመንክዎ። ገጹ ክቀያየር ምስ ተዓዘብኩ ተስፋ ገበርኩ። ግና ንሱ ከም ናይ ትማሊ መልሲ ከይሃበኒ ካባይ ርሕቕ ኢሉ ደው በለ። ኣብ ግዜ ለይቲ ከም ወትሩ እቲ መኽዘን ጸጥ ኢሉ ከሎ ኣነ ግን ኣይደቀስኩን ነይረ። እቲ ዋርድያ ናባይ መጺኡ ኣጻብዕቱ ኣብ ከንፈሩ ኣዕሊቡ ድምጹ ከይስማዕ ምስ ኣርኣየኒ ደድሕሪኡ ክስዕብ ሓበረኒ። ክሳብ እቲ ሕቡእ ናይ ሕጓ ማዕጾ ዘብጽሐኒ ክሃድም ይሕግዘኒ ኣሎ ኢለ ክኣምን ኣይከኣልኩን ነይረ። እቲ ዋርድያ "ክሳብ እቲ ጽርግያ ትረኽቢ ምጉያይ ከይተቋርጺ፣ ኣቦኺ ሰላም ክጸንሓኪ ተስፋ ይገብር፣ ደሓን ኩኒ" ኢሉ ኣፋነወኒ። ክኣምን ኣይከኣልኩን። ልበይ ትርግታኣ እናወሰኸት ኢዱ ስዒመ ኣመስጊነዮ ቻው በልክዎ። ኣብቲ ወርሒ ከም ቆሎ ወጺኣትሉ ዝነበረት ስፍራ ኣርኪቦም ዝሕዙኒ ዘለዉ ኮይኑ እናተሰምዐኒ ብዘይ ውነይ ክጎይ ጀመርኩ። ከምቲ ሓላዊ ዝበለኒ ነዊሕ ምስ ጎየኹ ኣብ ሓደ ጽርግያ በጻሕኩ። እንቃዓ እንቃዓ እናስተንፈስኩ ኣብ ወሰን ጽርግያ ደው ኢለ ንድሕሪተይ እናጠመትኩ መኪና እንክጽበ ሓንቲ መኪና መጸትለይ። ኢደይ ሓፍ ምስ ኣበልኩ ደው ኣበለትለይ። ኣብ ሓደ ከተማ በጺሐ ንእሽቶ ምስ ተረጋጋእኹ ብኣውቶቡስ ናብ ገዛይ ኣምራሕኩ። ኣቦይ ኣብ ማዕጾ ምስ ረኣየኒ ዝኣመነ ኣይመስልን። ክልቴና ተሓቋቒፍና ነባዕና። ኣበይ ጠፊእኺ ቀኒኺ እዛ ጓለይ? በለኒ ምዕጉርተይ እናተንከፈ። ንኣቦይ ኣብ ሶፋ ኮፍ ኣቢለ ኩሉ እቲ ብሩኽ ዝገበረኒ ዝርዝር ኣቢለ ገለጽኩሉ። ምኽሩ ክሰምዕ ከም ዝነበረኒ ገሊጸ ይቕረታ ሓተትክዎ። ኣቦይ፣ እንቋዕ ንስኺ ደሓን ኮንኪ ጥራይ ኢሉ ሓቖፈኒ። ድሕሪ መዓልታት ዜና እንዳረኣኹ ከለኹ ሓደ ምስ ሓደገኛ ዓዋሉ ዝሰርሕ ኣጓላት ብገንዘብ ዝሸጠሎም ዝነበረ ተጠርጣሪ ኣብ ትሕቲ ቁጽጽር ውዒሉ ብምባል ስእሊ ብሩኽ ኣብ ቅድሚ ቴሌቪዥን ረኣኽዎ። እቲ ኢደይ ሒዙ ዝሓሸ ህይወት ከም ዘንብረኒ ቃል ዝኣተወለይ ሰብ ኣሕሊፉ ከም ዝሃበኒ እንክሓስብ ውሽጠይ ኣዝዩ ክጉዳእ ተሰምዐኒ። ግና ድሕሪ ሕጂ ኣብ ትሕቲ ኣቦይ ህይወተይ ውሕስቲ ምዃና ኣረጋገጽኩ። ምእንቲ ኣቦይ ክብል ህይወተይ ከም ብሓድሽ ክጅምር ድማ ድልውቲ ኮንኩ። ተፈጸመ። ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ተስፋ ይገብር ናይ ሎማዓንቲ ትሕዝቶና ፈቲኹሞ ክትኮኑ። ፕሊስ ኣብዚ ቻነል ሓደሽቲ ኮንኩም ሳብስክራይብ ግበሩ፣ ነዚ ቪድዮ ከኣ ላይክ ሃብዎ። ብተወሳኺ ድማ ኣበይ ሃገር ኮይንኩም ነዛ ትሕዝቶ ትከታተልዋ ኣለኹም ኣብ ቦታ ኮመንት ግደፉልና። ብዝተረፈ ካልእ መዓልቲ ብኻልእ ትሕዝቶ ክሳብ ንራኸብ ሰሰናይ ንዓኹም። ቴንክ ዩ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለን ውሽጥኺ ኣሎ ጻዕዳኺ በላሊ። መስለን ውሽጥኺ ኣሎ ጻዕዳኺ በላሊ። መስለን ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣምታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ። ክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕ ትላም ጥራይ፣ ዘይምምካራ ነባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ።